سلام تنام كاب سي ام اكسترا شو سبورت بمقدام شانل نام زي كم زحلف اوانات بحدش قررا فليز بلا تحستو داليا نابخم تمتصعلام زيناتكم تصطفوغن كدم مقن كتعنببن سلا زي تقل كم تلمود لايك شير سبسكرايب كتقبرو بمحصان نحانا ريتوتاتكمن نقفيتاكمن بخفض لبخن قبل دلوات مقانا ناقلصنام نلومي نابخم نمبال نابزغربني ديناتات كنحلفكم سناي مكتتال زور فرنسا كلتاشن إسرا حموشن خجمر معالتا تريفولوم تقرارمتي كمدالوي نتزعبي ودر كتقوم لتصون حكراي توريم دفينن زور سيوزن ون مغارجوم عاتيوم بمهلاوم تقرارمتي أبز جزيه ملو أدوه أمام دلو زور فرنسا تسميلو مالوم نايز جزيه زبور تقرارمتي أبتا حموش تحملز فيلم زور فرنسا أما بقس حنصات كركبو تثبيتي قبرم تاري بوكاچا يوناس فينغاردن ريمكو اوفينوبيلن 27 حمله باريسا بوديم كريبو تثبيت زقبرلهم تقرارمتيوم كابزوم سلسة بتوسخي كم جاو الميدام بريموز روغليتش ماتيو جورجينسن فلوريان فيرتز ون كابتوما بوريم نبدي هبكك على تثبيت زقبر لهم تقردمتيوم سلوفيناو تاري بوغاتشا نايز حلف عمد كبرن معقاب نابزور فرنسا زمرح تقردم ايوم زي كازي تعوت 4 ناي جراند تور داز هونه بوغاتشام وناني قستد مناويت ماليا چامبيون على برئس مقانو ام ناي سي درجات تقردمتون زاغيتاب قنميته تكورشا تخوينو زورو دوسي انو زلو تقردم ايوم بوغاتشام أبدن رابع عامة معواز زاءت وزور فرنسا كم ناي زحلف عامة كمان وكينا كيو تمليسو زلوم زحلف سومون نستزاز مكرايتوري مدفينم بستايل كعوة اللون كله بلوص نايت الدياناي كلاسيكو ددربون يحلفو يوم نزو كلهم أب قمت بمقتاو أتي ننايلو مع مزور فرنسا نخعوة اللون بقدام نزحسم تقرر يوم بوكاتشام أبزور فرنسا حموش جزية تساتيف اللوم تزبلت أدرجهم أبزو ودر دمام أب كلتاشن إسران حدن كم أونا كلتاشن إسران 4 زحزه تقرر ما يدرج جايوم بوكاتشام أبزنا ودر عمت 10 حده ناي ولو ترملوك كعيز اللوم ودرات تعويت يوم نابزور فرنسا أقنع عز اللوم دنماركاوي يوناس فينغارد تناي قربات أنغاني تادي بوكاتشا يوم نزول فرنسا كلتا جزي كعوتلو زخاله فينغارد أب كلتا قطاميتات اون نبوكاتشا تغتلو كالاي ترتحيز يوم زمال دما أبزور فرنسا أب 4 أوان حساسات في يوناس فينغاردم كاب قداموت كلتا وصاي ودور زازيمو أيفلطنيوم أب باريس نيس دحر زقات مودقتي منقد كرايترين دفين يو نا وددر تمليسوم كام مهرم تحويو أب تبن أزور فرنسا صواع وددر أب استساتفولو دما نبوكاتشا سيبو كالاي ترتاب محاز أور حمله مسمولو قمون كركب كم زغل زنفت بقعتان صواريكم بينغارد أبزنايلو معمت ودر كابتوم أو رقت متصحف مدارك تزيركبوم زمسلو تقردم تسنيم أو ودر كأتو يوم فينغارد أبزور فرنسا كوكلوات حفاتهم زلا شومون تقردم تيم توم سلستا قديمهم ناي جراند ترو عوتات تقنات إفهم زفلت يوم ودي 28 عمت يوناس فينغارد أبزور فرنسا 4 جزي كولا درن كلهم تزبلت إذا حدو درجة دما أب كلتش إسران كلتن كم أنا كلتش إنسان سسن أكدات علي وناني بيج عملك خونو الزقالم أقات أم يوم فينغارد أبزنايلو معمت وددر أب كلتنا يولو تر معك أنزبلهم ودات تعويت اللوم تزبلت أنا يولو تر درجة ونايز عمت أب كرايتري مدوفي نفز حزوم قال أي درجة يوم فينغارد أكتر إسرع حموشن مجمرة نتيا برتغال زكاير فولتا الجيرفم بقولوا الجزية كم استعوت اللون إرسعن دحري شحن عتمي 27 زغون بيلجما وتقرر معي زور فرنسا تعويت اللوز فلت إلون بيلجما وريم كوفينو بيل أبقى عم استافيو نتني 5 عام التاريخ مغيار كأتو يوم تعوت أولمبيك باريس نايت رجال نايجزين كمون زقدفت أقرر مع علم ناس قنم حلقة كان تاسولار كوكستيب ريم كوفينو بيل زحلف عمتها بتعبتهم مكروز قسم اللوم بخروز تافيو أبزور فرنسا نبوكا تشامبيون غار تختلو ساساي درجة حيزو أبولي مريابوم زذكريوم لو عمل دمام اوفينو بيل كام نايز حلف عمل زحاشه درجه مسمالها بولس من سيحيزو زازم اللوم وددر كونلو تتسفي اللوم كابتل على شدش اوار حزو سده ناي تحدثو غزي حويو ناودر كابزم لس زحاشه بقعت ونين اللوم أقدموا أبزكارهم زور رومان دون كرايتري مدفينن كابوصات حموشتكي وصيوم ودراتو زازيموم زي كازيم أبزون كلتا ودان سسرعا ناي ورك ناي غزي ودرغون قدام يكونوا تعويت لنيوم اتن عقب زديبا يقارو جن كم جمار زور فرنسا استوسن لمدات كدلينيوم ودي 25 عمت اوفينو بيلا بزور فرنسا حنسا قصاتفن كلو ابو كريستافي دوما زحلف عمت ساساي درجه حزوم اوفينو بيلا بز عمت ابسست ودات كعوتن كلو كابزتهم كلتنا يولو ترملك عزلهم ودراتيوم او كرايترم دو فينم امنا غزي ربع درجه كحزن كلهم حانتنا مدرخ عود دما امزغيبوم ابزور روماندي بيغزي حمشه بحنت مدرخ دما قداماي اب ليجي باستون ليجي ببل 50 شعتن افلو تشوالو نتاش اي اب امستل جولدريس دما ساساي ترتحيزوم ابراباتس بيجل دما قدام يكونوا تعويتهم
ፖርቱጋላዊ ጃኦ አልሜዳ ንዙር ፈረንሳ ክዕወተሉ ብራብዓይ ደረጃ ተሓፂኡ ዝርከብ ተቐዳዳማ እዮም። አልሜዳ ከም ኦቬኖፔል ዝሓለፈ ዓመት ንፈለማ ግዜ ኣብ ዙር ፈረንሳ ክወዳደር እንከሎ ራብዓይ ደረጃ ሒዙ ተስፋ ዘለዎ ደረጃ ሒዙ ወፂኡ። አልሜዳ ከም ናይ ዝሓለፈ ዓመት ንታዴ ፖጋቻ ክሰርሕ ምዃኑ ፍሉጥ እኳ እንተኾነ ምሕጋዝ ፖጋቻ ግን መድረኽ ካብ ምዕዋት ኣይገትኦን እዮም። እዚ ጋንታ መሪሑ ክወዳደር ዓቕሚ ጥርዩ ዝርከብ ተቐዳዳማይ ኣብዚ ናይ ውድድር ዓመት ንሰለስተ ዓበይቲ ውዳት ማለት ንዙር ሮማንዲ፣ ዙር ስዊዝን፣ ኢትዙልያ፣ ባስኪዮ ካንትርን ብናይ ግዜ ቀዳማይ ኮይኑ ተዓዊቱሎም እዩ። አልሜዳ ኣብ ናይ ጂሲ ውድድር ኖቬኖፔል ሮግሊችን በሊፆም ምስ ዝርአ ኣገራሚ ክኸውን እዩ። አልሜዳ ኣብ 2025 ኣብ 5 ናይ ወሉት መልክዕታት ዘለዎም ውዳት ቀዳማይ ኮይኑ ተዓዊቱሉ እዩ። ንዙር ስዊዝ ሰለስተ ናይ መድረኽ ዓወት ሓዊሱ ተዓዊቱሎም ኣብ ዙር ሮማንዲ ብሁል ግዜ ቀዳማይ ኢትዙልያ ባስኪኦን ቮልታ ካታሎንያ ክልተ ናይ መድረኽ ዓወት ሓዊሱ ተዓዊቱሎም። ዘይካዚ ኣብ ቮልታ አልገርቨ ኣብ ቮልታ ኮሙኒታን ብሁሉል ግዜ ካልኣይ ደረጃ ሒዙ ውድድሩ ዛዚሙ። ንስሎቬናዊ ኣባል ሬድ ቡል ብርሃን ስግሮ ፕሪሞዝ ሮግሊች ተሪፋቶ ዘላ እንኮት ተርፎ ናይ ግራንድ ቱር ዓወት ዙር ፈረንሳ እያ። እዚ ሓሙሽተ ናይ ግራንድ ቱር ዓወታት ዘለዎ ተቐዳዳማይ ሓደ ካብቶም ዙር ፈረንሳ ናይ ዝዓመት ክዕወተሉ ኣብ ዝርዝር ቀዳሞት ሕፅያት ዘሰፈረ ተቐዳዳማይ እዩ። እዚ ኣብ ናይ ሳምንታት ናይ መድረኽ ውዳት ኣድማዕ ምዃኑ ዝእመነሉ ተቐዳዳማይ ዝሓለፈ ሰለስተ ናይ ዙር ፈረንሳ ስታፊኡ ክዛዝማ ኣይከኣለን። ኣብቲ ዝሓለፈ ወርሒ ብዓወት ኣባል ቲም ቪዝማ ሳይሞን ያተስ ተዛዘመ ጅሮ ዲ ኢታልያ እውን እዚ ዕድለኛ ተቐዳዳማይ ብዘጋጥሞ መውደቕቲ ውድድሩ ክዛዝማ ኣይከኣለን። ኣብ ክለቡ ቡራ መንእሰይ ተቐዳዳማይ ፍሎሪያን ሎፖቪዝ ፀቕጢ መፆ ብምህላው ድማ ሓደ ካብቶም ኣብ ትሑት ቁመና ኮይኑ ናብ ዙር ፈረንሳ ኣቕኒዖም ካብ ዘለው ተቐዳደምቲ እዮም። ሮግሊች ኣብ ዙር ፈረንሳ ኣብ 6 ኣጋጣሚታት ተሳተፍ እንከሎ እቲ ዝበለፀ ደረጃኡ 2020 ዝሓዞም ካልኣይ ደረጃ እዩ። እዚ ተቐዳዳማይ ኣብዚ ዓመት ኣብ ሰለስተ ናይ ወሉት መልክዕታት ዘለዎም ውዳት ቀዳማይ ኮይኑ ተዓዊቱሎ። ጀርመናዊ ኣባል ሬድ ቡል ቦላ ፍሎሪያን ሊፖቪትስ ነተቀዲሙ ስሙ ዘልዓል ናይ ፕሪሞዝ ሮግሊችም ናይ ዶሞስቲክ ስራሕ ከዓይ ትፅቢት ዝግበረሉ ተቐዳዳማይ እዩ። ኣብ ዝሓለፉ ውዳት ዘንፀባርቖም ብቕዓት ድማ ሓደ ካብቶም ምስ ብቕዓቶም ናብ ዙር ፈረንሳ ኣቕኒዖም ዝርከቡ ተቐዳደምቲ እዮም። እዚ ተቐዳዳማይ ኣብዚ ዓመት ኣብ ሰለስተ ናይ ወሉት ውዳት ክዝውር እንከሎም ኣብ ኩሎም ድማ ምስ ብሉፃት 4 ብምዃን ውድድሩ ዛዚሙ። ብርክት ዝበሉ ወገናት ፍሎሪያን ሊፖቪትስ ሓደ ካብቶም ኣብ ናይ ብሉፅ መንእሰይ ኣብ ዝግበር ቅልስ ልዑል ተወዳዳሪነት ክረኣዩ ትፅቢት ዝግበረሎም ተቐዳደምቲ እናበሉ ይገልፅዎም። እዚ ናይ ፖዲየም ዓወት እውን ካብቶም ብዳርክ ሆርስ ዝግለፅ እዩ። እዚ ተቐዳዳማይ ሎሚ ዓመት እዩ ንፈለማ ግዜ ናይ ዙር ፈረንሳ ሓሳቡ ክኸውን ቅድሚ ሕጂ ኣብቲ ውድድር ተሳሲፉ ኣይፈልጥን እዩ። ሎፖቪትስ ኣብዚ ዓመት ዝኾነ ዘመዝግቦ ዓወት እኳ እንተዘየለም ኣብ ክራይተሪዮ ዶፊነ ሳልሳይ ኣብ ኢትዙልያ ራብዓይ ኣብ ፓሪስ ድማ ኣብ ናይ ግዜ ውዳት ካልኣይ ተርታ ሒዙ ውድድሩ ዛዚሙ። ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን ዮናስ ቪንጋርድ ሳልሳይ ናይ ቱር ዓወቱን ንምዝጋብ ኣብ ዝኣተወ ውድድር ልዑል ተራ ክህልዎ ዝሕተት ተቐዳዳማይ እዩ። ኣብ ናይ መድረኽ ውዳት ደሓን ዝኾነ ክብረ ወሰናት ዘለዎም ኣብ ዝሓለፉ 2 ዓመታት ኣብ ናይ ግዜ ውዳት ንፓሪስ ኒስ ክዕወተሉ እንከሎም ዝሓለፈ ዓመት ድማ ኣብ ክራይተሪዮ ዶፊነ ሳልሳይ ደረጃ ሒዙ። ይኹን ግን ማቴዎ ጆርጊንሰን ምስ ሙሉእ ዓቕሙ ኣብዚ ናይ ሎሚ ዓመት ዙር ፈረንሳ ኣብ ትሕቲ ፅላል ቪንጋርድ ብምዃኑ ውድድራቱ ከሳልጥ። ኣብ ግዜ ውድድር ቪንጋርድ ዝኾነ ፀገማት ምስ ዘጋጥም ግን ከም ተጠባባቂ ኮይኑ ንቪዝማ ናብ ቡድን ዓወት ክመልሳ ዝኽእል ተቐዳዳማይ እዩ። ወዲ 25 ዓመት ጆርጊንሰን ኣብ ዙር ፈረንሳ ኣብ ሰለስተ እዋናት ዝሳተፍ እንከሎም እቲ ዝበለፀ ደረጃኡ ድማ ኣብ ዝሓለፈ ዓመት ዝሓዞ 8ይ ደረጃ እዩ። ጆርጊንሰን ኣብዚ ዓመት ኣብ ሓደ ናይ ወሉት ውዳት እዩ ቀዳማይ ኮይኑ ተዓዊቱ። ኣብ ዶፊነ ሻልሻይ፣ ኣብ ዙር ቫልንደርስ መበል 47፣ ኣብ ድዋርስ ዶር ቫልንደርስ ራብዓይ፣ ኣብ ገንቶ ቨልገም መበል 30፣ ኣብ ኢስር ሳክሶ ክላሲክ ታሽዓይ፣ ኣብ ፓሪስ ኒስ ድማ ቀዳማይ ደረጃ ሒዙ። ኣባል ቲም ቪዝማ ብሪጣንያዊ ሳይሞን ያተስ ወላ እኳ ዝሓለፈ ወርሒ ጅሮ ዲ ኢታልያ ይተዓወተሉ። ኣብዚ ናይ ሎሚ ዓመት ዙር ፈረንሳ ግን ዓወት ዮናስ ቪንጋርድ ዝሰርሕ ተቐዳዳማይ እዩ። ወዲ 32 ዓመት ሳይሞን ያተስ ኣቐዲሙ ኣብ ዙር ፈረንሳ ኣብ 7 ዓመታት ዝተወዳደረ ተቐዳዳማይ እዩ። እቲ ዝበለፀ ደረጃኡ ድማ ኣብ 2023 ዝሓዞ 4ይ ደረጃ እዩ። ሳይሞን ያተስ ኣብዚ ዓመት ጅሮ ዲ ኢታልያ ክዕወተሉ እንከሎም ኣብ ቮልታ ካታሎንያ ታሽዓይ፣ ኣብ ተሪኖ ኣንዳርቲኮ ድማ መበል 14 ተርታ ዝሓዘ ተቐዳዳማይ እዩ። ኣባል ፌዲኬሽን ሪቻርድ ካራፓዝ ኣብ ግዜ ናይ ዓቐብ ውዳት ብዝፍነው መጥቃዕታት ስጋት ብሉፃት ናይ ግዜ ተቐዳደምቲ ክኸውን ዝርአ ተቐዳዳማይ እዩ። ካራፓዝ ኣብ ዝሓለፈ ወርሒ ዘካየዶ ጅሮ ዲ ኢታልያ ናይ መድረኽ ዓወት ምዝጋቡ ዝዝከር እዩ። ሪቻርድ ካራፓዝ ብደቂ ጋንትኡ ኣየርላንዳዊ ቤን ሄልን ኔልሰን ፓውለስን እናተሓገዘ ንምውናና ብጫ ማልያም ዙር ፈረንሳ ናይ ዝዓመት ክቃለስ እዩ።
زحلف عمد وناني ماليا أنبس عقب زور فرنسا كوين ودروز ود كراباز مع عمتنا بجامنا بزي سلطوان فتونا بتا إرترا أولمبيكا وداني التقلها مانوت 4 معلتا تخدين واز نبرك إحنا تبتا ماليا بسا كجبريوم عبد الفرنسا عبر 4 قطعم تاستا تفكر بازم تزبلز أدرجهم عبتو در عبكلتش إيش حدن زحزوم ساس درجايوم ኣብ 2025 ሓንቲ ናይ ውሉድ መልክዕ ዘለዋ ናይ ጂሮ ዲ-ኢታልያ መድረኽ ዝተዓወተ ካራፓዝ ኣብ ጂሮ ዲ-ኢታልያ ብውሉድ ግዜ ሳልሳይ ኣብ ቮልታ ካታሎኒያ 10 ኣብ ተሪኖ አንዳርቲኮ መበል 18 ኣብ ስትራንድ ቢያንከ ድማ መበል 78 ደረጃ ዝሓዘም ተቀዳዳማ እዩ። ዩናይትድ ኣትካዓይ ከተመፅእ ትደሊ ትማሊ ስም ራንዶል ኮልሞአኒ ምስ ቸልሲ ዝተኣሳሰረ ኮይኑ ቅድሚ ደቃይቅ ዩናይትድ እውን ንዝተፃወታይ ከም ኣማራፂ ትቆፅሮላ። ዩናይትድ ካል ኣማራጭታት ክትጥምት ትኽእል እያ ንቪክቶር ጌከረስከ ናብ ካልኦት ክለባት ዓብናይ ዝውውር ባጀት ብምሃብ ኣጥቃዒ ከተምፅእ ትኽእል እያ። ከምቲ ዝበልኩም ዩናይትድ ብዙሕ ግዜ ጥቃዓይ ዘይረኽቡ ተፃወቲ ክትጥቀም መደብ ኣለዋ። ስለዚ ድማ እዩ ክሳብ ሕጂ ናይ ራስሙስ ሆይሉንድ ዝውውር ናብ ክለባት ዝተዋህበ። ምክንያቱም ዩናይትድ ንሆይሉንድ ዝደለዮ ጥቃዕቲ እንተዘይረኪባም ከምዘይትገድፎም ይፍለጥ። የግዳስ ኩዕሶ ናይ ሆይሉንድ ክሕልፉ ዝኽእሉ ተፃወቲ እውን የምፁ ኣለዉ። ማቲያስ ኩና ካብቶም ዝተጠቕሱ ሓደ እዩ። ብራያን ምቤሞ ቀፂሉ ኣብታ ጋንታ ክሳተፍ ትፅቢት ይግበር። ማንቸስተር ዩናይትድ ኣማድ ዲያሎን ብሩኖ ፈርናንደዝ እውን ኣለዋም ካልእ ክፃወቱ እውን መደብ ከም ዘለዎ ይፍለጥ። እንተኾነም ሊከብ ራንዳል ኮሎሞአኒ ኣብ ዝርዝር ቸልሲ ጥራይ ዘይኮነ ኣብ ዝርዝር ዩናይትድ እውን ኣሎ። ብሩኖ ፈርናንደዝን ኣበርክቶ ሾታት ፕሪምየር ሊግ ኣብዚ ዓመት ስፖርት ኣብ ኩሉ ውዳታ ፕሪምየር ሊግ ዝለዓለ ምዝጋብ ሾቶም ወይ ኣሲስት ዝሃበ ሳላሕ ምዃኑ ምግንዛብ የድሊ። ብዛዕባኡ ዘጠራጥር ኣይኮነን። ሳላሕ ኣብ ቅድሚት ወሳኒ ጥቃዕ እዩ። ወላ እኳ ናይ ክንፊ ተፃዋታይ እንተኾነ ናብ ሾቶ ኣዝዩ ቀረባ እዩ። ብሩኖ ፈርናንደዝ 36 ኣሲስት ብምግባር ካብ ሃላንድ ኣይዛክን ኦሊ ዋትኪንስን ዝበዝሕ እዩ። ብሩኖ ዩናይትድ እንታይ ማለት ምዃኑ ኣብቲ ኦፕታ ዘውፅኦ ዳታ ርኢና ኣለና። ሳላሕ ጥራይ ይሓይሽ ክቡራት ስድራና። ስለዚ ካብቶም ኣብኡ ክህሉ ትፅቢት ዝግበረሎም ተፃወቲ ንላዕሊ ናይ ሾቶ በርክቶ ኣለዎም። ቁልፊ ተፃዋታይ ማንቸስተር ዩናይትድ ምስታ ጋንታ ምህላው ፅቡቅ እዩ። ማቲያስ ኩና ሕጂ ንሓገዙ መፅኡ ኣሎም። ቀፂልና ፕሪምየር ሊግ ሻሻይ ደረጃ እንተሪእና ኣብ ዩናይትድ ክህሉ ትፅቢት ዝግበረሉ ብራያን ምቤሞ ክንረክብ ኢና። 28 ሾታት ምዝጋብ ካብ ሎሚ ጀሚሩ ኣብ ምንቅስቃስ ዝገብር ትፅቢት ዝግበረሉ ተፃዋታይ ኣብ ዕዳጋ ምስጋር እውን ኣብ ምዕባል ኣሎ። እዚ ብፋብሪዚዮ ሮማኖ እውን ይሕብር ፀብፃብ ስካይ ስፖርት። ኣብ ቀፃሊ ሓድሽ ሓበሬታ እንተሃልይኩም ከነካፍለኩም ኢና። ኣርሰናል ሎሚ ኣብ ጉዳይ ጌከረስከ ምስ ስፖርቲንግ ሊዝበን ተወሳኺ ዝርብ ከተካይድ መደብ ተታሒዙላ ኣሎ። ኣንድሪያ በርት እውን ኣብዚ ሕጂ እዋን ንጌከረስከ ካብ ስፖርቲንግ ሊዝበን ንምምፃእ መደብ ከም ዘለዎ ይግለጽ። ብፍላይ ድማ ዓመታዊ ደመወዙ ናይ ዝውውር ክፍሊትን ሴስኮን ብኣርሰናል ተቐባልነት ከም ዘይረኸበ ይግለጽ ኣሎ። ሌፕሺንግ ሴስኮም ክሳብ 70 ሚልዮን ፓውንድ ይሓትት ኣሎ። በርታም ብዘይካ ሴስኮም ካልኦት ኣማራጭታት ርክብ ፀኒሑ እዩ። እዚ ብርግፅ ምስ አንድሪያ በርታ ትፅቢት ዝግበረሉ እዩ። ኣማራጭታት ምጥማት ብፍላይ ቪክቶር ጌከረስከ ቀዳማይ ምርጫ ምዃኑ ይፍለጥ። ጌከረስከ መንፅር ዝውውር ክፍሊት ብዙሕ መዳይ ንኣርሰናል ዘቕለለ ተፃዋታይ ይኸውን ኣሎ። አንድሪያ በርታ ብዝክረማት ቅድሚ ዝውውር ምግባሩ ምስ ሓለዉ ክለባት ወከልትን ተፃወትን ዝርብ ይቅፅል ኣሎ። ሕጂ ድማ ካብ ሴስኮ ናብ ጌከረስከ ናይ ምስጋር ተኽእሉ እናወሰኸ ይኸይድ ከም ዘሎ ተረጋጊፁሎ። ሎሚ ስፖርቲንግ ሊዝበን ዝርብ ከም ዘካይዱ ይንገር። ምስቲ ምስ ሴስኮ ዝግበር ድርድር ዝመሳሰል ክኸውን እዩ ዝብል ግምት ኣሎ። በብዙሕ መዳይ ምናልባት ግን ኪኖ ጉዳይ ኩዕሶ እግሪ ጌከረስከ ሕጂ መንፅር ዓመታዊ ደመወዝ ኣርሰናል ዝያዳ ሸቶ ኮይኑሎም። ቤንጃሚን ሼሽኮ ግን ናይ ሚኬል ኣርቴታ ታክቲካዊ ምርጫ ምዃኑ እውን ይፍለጥ። ደገፍቲ ኣርሰናል ክሳብ ሕጂ እታ ክለባ ፈሪማቶም ዝብል ዜና ከም ሰኣና ይዛረቡ ኣለዉ። ክሳብ ሕጂ ኣርሰናል ተፃወት ጥራያ ትጥምት ዘላ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና ኣብ ዝቅፅል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ሎሚ ዘዳልናዮ ትሕዝቶም ኣብ ዝነዛዝም ሰላም